መሳኒት መፋቕርትና ኣባያ ናይ ግበሮ መጺኡ ደ ዓመትና ብፍቕሪ ነብዕሎ። መጺኽላይ ዶ፣ መጺኽላይ ዶ፣ መጺኽላይ ኣውደ ዓመት ክጽበየኪ ኣውደ ዓመት። መጺኽና ወይ ሓዚ ዘመን ጥዕና። መጺኽላይ ዶ፣ መጺኽላይ፣ መጺኽላይ ኣውደ ዓመት ክጽበየኪ ኣውደ ዓመት። መጺኽና ወይ ሓዚ ዘመን ፍስህና። ኢሉ ኢሉ እውን ብስሩ ኣብ ፖለቲካዊ ስርዓት ናይ ሓደ ዓዲ እውን ምንጋዕ ክፈጥር ይኽእል እዩ። እቲ ሓፂር መልሲ እወ ሕማም እዩ። ዝርዝር ብዝበለ ድማ ሕዚ ዘልዐልክዎ ነገራት የጠቓልል። እወ፣ ወልፊ ክሕከም ዝኽእል ሕማም እዩ። ነዚ መሰረት ብምግባር ድማ ንሕና ናብ ከባቢ ላጪ ጉዕዞ ጀሚርና። ኣብ ላጪ ውፅእ ኢሉ ክትርእይዎ ባህ ዝብል ብዝተፈላለዩ ተኽልታት ዝማዕረገ ውፃእ ውፃእ ዘይብለካ ሰፊሕ ግቢ በፂሕና ኣለና። እዚ ዘለናሉ ቦታ ተጠቃዕቲ ዝተፈላለዩ ወልፍታት ዝኾኑ ብሕማም ወልፊ ዝተታሕዙ መናእሰይ ኣሕዋትና ካብ ዘለውዎ ወልፊ ንክናገፉ ሕክምናዊ ስነ ልቦናዊ ግልጋሎት ዝረኽብሉ ቦታ እዩ። እዎ፣ ታፔላ ኣብዚ ኣሎ ከም ትርእይዎ፣ መቐለ ዩኒቨርሲቲ ናይ ኣልኮልን ወይ ከዓ ናይ መስተን ካልኦት መዐወኒ እፃትን መሐከምን ክንክንን ማእኸል እዩ። ያው ኣብ ትሕቲ ዓይደር ስፔሻላይዝድ ሆስፒታል እዩ ዝመሓደር ማለት እዩ። እዚ ቦታ ብሓደ ግብረ ሰናይ ዝተዋህበ ኮይኑ ናይ ባዕሉ መደቀሲ፣ መዘናግዕን ካልኦትን ኣለዎ። ኣብ ሓደ ዶርም ልክዕ ከም ናይ ዩኒቨርሲቲ ዓይነት ኮይኖም ሕጂ እዚኣ ሰለስተ ሰብ ይድቅሱላ ኣለዎ ማለት እዩ። እዚኣ ጥቀሙላ። እዚ ኣጋጣሚ ዝወፀ ዛንዜራ እዚ እንትን ከይብሎ ማለት እዩ። ስለዚ በዚ መልክዕ እዚ ይጥቀመሉ ኣርባዕተ ኮይኖም ሕዚ ኣብዚ መፅሓፍ ቅዱስም ኣሎ የንብቡሉ ሓደ ሓደ ግዜ ፍሪ ዝኾነሉ መፅሓፍቲ እውን ሚኒ ላይብረሪ ኣላትና። እታ ሚኒ ላይብረሪ ክነርእየኪ፣ ክንሪኣ ኢና። እዋ። ስለዚ ከምዚ ይመስል ማለት እዩ እዚ መደብ። ኣብዚ ማእከል ሕክምና ካብ ክልልና ጥራሕ ዘይኮነስ ካብ ካልኦት ክልላት ሃገርናን ካልኦት ሃገራት ዓለምን እናመፁ ሕማሞም ዝፈወስሉ፣ ካብ ማእሰርቲ ሓራ ዝወፅሉን ቀጻሊ ሓድሽ ህይወት ዝዘርእሉን ማእከል እዩ። እዚአን ሚኒ ላይብረሪ እዩ። እዚ ተሓከምትና ዝጥቀመሉ ላይብረሪ እዩ። 10 ኮምፒውተር ኣብ ቀረባ እዋን ጥዕና ሚኒስተር ልኢኹልና። ሓደ ሰርቨር ኣለና። ኣብታ ሰርቨር ሶፍት ኮፒ መፅሓፍቲ ተፃዒኑ ካብኡ ኣብ ሕድሕድ ኮምፒውተር ከይዶም ይጥቀምሉ ማለት እዩ። 10 ኮምፒውተር እየን ተላኢኸና ኣለና። ብኣ ንጥቀም ኣለና ማለት እዩ። ሓንቲ ኣብ ሓንቲ ሰርቨር መሊእና ንሰን ንክጥቀሙ ንገብር ኣለና። ኣብዚኣ እውን ዝተወሰና ናይ ስነ ልቦና መፅሓፍቲ ኣለዋና። ብዝተኸኣለ ካብ ግለሰባት እዩ ከም ዶኔሽን ዓይነት ብፈቃደኝነት ሂቦምና ንሰን እውን ንጥቀመለን ኣለና ማለት እዩ። ብጣዕሚ ውሑዳት እዮም። ስለዚ ያው እቲ ማሕበረሰብ ባህሊ ሃብቲ ይኹን ገለ ክሕግዘና ብእግረ መንገዲ ይላቦ። እዚ ያው ናይ ጋራ ምክክር ሕክምና ንብሎ ወይ ከዓ ናይ ሓበራዊ ምክክር ሕክምና ንገብረሉ እዩ። ግሩፕ ቴራፒ ንብሎ ምይይጥ ንገብረሉ እዩ። እቲ ዋና ናይ ስነ ልቦና ሕክምና እዩ መብዛሕትኡ ግዜ ንህቦ ኣብዚ። ሜዲካልም ኣሎ እዩ፣ ናይ ስነ ልቦናም ኣሎ፣ ስፐሪቹዋልም ሕክምና ንህቦም ኢና። ኣካላዊ ስፖርት ዝሰርሕሉ፣ ጋርደኒንግ ዝሰርሕሉ እውን ኣሎ እዩ። ግን እቲ ናይ ንግግር ሕክምና ኣብዚ መብዛሕትኡ ግዜ ማለት እዩ። እዚ ካብ ሱስ ገይሩ። ትኽክል። ሕዚ ብምንታይ ኢና ክንጅምር? ሓደ ንኣላ እሞ እዚኣ ሱቅ ኢልና ምኻድ እንትን እንዲ። ቅድም። እዚኣ ኮለይ ነልዕላ እያ፣ እወ። ተለ። ሕራይ። ምንፉቃቅ ጥራይ እዩ። ምብላዕ የለን ከም ዳማይ ትገብር ግን። ርእይኪ ኣይትፈልጥን ዶ? ርእየ ኣይፈልጥን እየ እዚኣ። ድፍእ ሱቅ ኢልኪ። ድፍእ እያ። ጽቡቕ ኣሎ፣ ሕማቕ ኣሎ ኢልኪ። Oh my God፣ ኣይኽእላን እየ እስኪ። ሱቅ ኢልኪ ድፍእ ምጥም። ኢግ ኢላቶ ኣታ ወዲ? ወዳቶ እኮ። ወዳቶ። ኢግ በል እዩ። በቃ። በቃ ቦሰ። ቴንክ ዩ፣ ብጣዕሚ እየ ለመስግን፣ ክብረት ይሃበኒ። እሺ፣ ኣሜን። ኣብዚ ማእከል ሕክምና ወልፊ ቅድሚ ምእታውካ ግን ኣብ ዓይደር ሪፈራል ሆስፒታል ሙሉእ ምርመራ ይካየድ እዩ። እቲ ከይዲ እንታይ ይመስል? ናይ ሱስ ጸገም ዘለዎም ሰባት ጸገም ከም ዝኾነ ተረዲኦም ሓገዝ ክረኽቡ እንድሕር ደልዮም መጀመርያ ናብ ሆስፒታልና እዮም ዝመፁ። ዓይደር ሆስፒታል ናይ ስነ ኣእምሮ ሕክምና ክትትል ክፍሊ ናብኡ ይመፁ። ብዝምልከቶም ናይ ጥዕና ጉጅለ ምስ ተረኣዩ ብሓቂ ናይ ጥዕና ፀገም ኣለዎም ድዩ ምስ ሱስ ዝተተሓዘ፣ እዚ መጀመርያ ይረጋግፁ። ካልኣይ እቲ ፀገም ብደገ ከይደቀሱ እናተኸታተሉ ክሕከሙ ዝኽእሉ እንተኾይኖም ብደገ እናተመላለሱ ንክሕከሙ ይግበር። ግድድ ዝበለ እንተኾይኑ እሞ ዓብዪ ናይ ሕክምና ሓገዝ ዘድልዮም እንተኾይኑ ድማ ንክድቅሱ ይግበር። ናብ ኣብቲ ላጪ ዘሎ መቐለ ዩኒቨርሲቲ ምስ ናይ ተስፋ ናይ ማሕበረሰብ ግልጋሎትን መቋሚያ ናይ ማሕበረሰብ ልምዓት ድርጅት ብሓደ ብምዃን ሰለስቴና ኢና ነካይዶ። ናብቲ ትካል እሱ ኣትዮም ንክድቅሱ ይግበር። መንእሰይ መኪኤለ፣ መንእሰይ ያሬድ፣ መንእሰይ ኣሸናፊ ካብ ዝነበሮም ጸገም ጥዕና ወልፊ ማለት እውን ሕማም ወልፊ ንክወፁ ምርጭኦም ዝገበርዎ እዚ ማእከል እዚ እዩ። ድንገት ሓደ ዓርከይ በረከት ዝበሃል መታዓይተይ እዩ። ያው ይፈልጠኒ መታዓይቲ ስለ ዝኾነ ከመይ ዓይነት ኣብ ውሽጠይ ለሎ እቲ ሱስ ወላ ይጋርደኒ፣ ከምዚ ጸሊም መጋረጃ ወላ ይሸፍነኒ፣ ኣብ ውሽጠይ ለሎ ፖቴንሻል ግን ይርድኦ ነይሩ ይመስለኒ። ሚካኤለ ከምዚ ለሎ ዶክተር ሲ ኣግንየኒ እኾ ኣብዚ ለካ 14 መፂኦምስ መገገሚ ማእከል እኒኦ ምናምን ተባሂሉ ተነጊሩ። ኣነ ይፈልጥ እየ፣ ብስኻረ ሱሰየ እኒአኹና። ከይዶም ለካስ ኣብኡ ኣትዮም እንትን ገይሮም ኣዋጊዖም ገለ መፂኦም። ካብኡ ከምዚኣስ ምሳኻ ትኸድስ ኣዋጊዐ ርእየኒ ኢኹሞ፣ ምሳኻ ትኸዳ ይብለኒ። ኣብ ዳ ካቲካላ ኢና ተጋየና ምሸት እዩ። ድሓር፣ ኧረ ሕደግዎ። ኣነ ኣጋጣሚ ሳንቲም ነይራና ንእሽተይ፣ እሰን እናስተኹ ሓዲረ፣ ንግሆ በል ውሰዱኒ ይብሎም። ኣብ ዳ ፋካት እዩ፣ 14 ቀበሌ ዳ ስዋ እዩ። ውሰዱኒ ገለ ይብሎም፣ ሒዞምኒ ይኸዱ። ድሓር ብና ዓይደር ብመኪና ንኣበበ እና ቴዲ የግንዮም። ብና ዓይደር ይወስዱኒ፣ ካብ ዓይደር ናብ እዚ መገገሚያ ማእከል ይወስዱኒ። ርእዮስ ምግቢ እኒኦ። ብጣዕሚ ጸገም እዩ ነይሩ። ስለ ምግቢ ሓንቲ ነገር እግረ መንገዲ ክናገር። 2007 ኣብ መቐለ ብልመጻኹ ልገብሮ ዝነበርኩ ነገራት ነይሮም። እንታይ እዮም እሶም? ብጣዕሚ ይሰክር እሞ ምናልባት ስራሕ ድሕሪ ስራሕ ነይረ ምናምን። ብጣዕሚ መስተይ ትስእኒ ማለት ለስተይካ ኣብኡ ለሰፈርና ስለ ዝኾነ ኣብኡ ስለ ዝዓበኹ ለስተይኒ ልበካ ሳንቲም ኣይስእኒ፣ ልሓዝነልካ ሰብ ኣይትስእኒ እና ትሰቲ ኢኻ። ስኽር ኢለስ ብጣዕሚ ይጠምየኒና ዝኾነ ዳ ምግቢ ቤታት እናኸድኩ ተረፍ ሃውኒ ባእሲ ይባእስ ነይረ። ምግቢ ብጣዕሚ ኣድላይ ጉዳይ እዩ። ምክንያቱ እነይለ ሓዲጋትኒ ኣብዚ ሰዓት እዚ ቤተሰበይ ኢለ ሓዲጎምኒ እዮም። ቆልዓ ኢሉ ዝረእየኒ ሰብ የለይ። ኣጸጋሚ ጉዳይ ነይሩ ምግቢ። ድሓር ክኸድ ተለኹ ናብዚ መገገሚያ ማእከል ምግቢ እኒኦ። ምግቢ ተዋሂብና ምናምን። ኧረ ምግቢ ገለ ኢለ ብጣዕሚ ወሳኒ ጉዳይ ስለ ዝነበረ ምግቢ በሊዐ ምናምን። በቃ ኣብዚኣስ ሓሪፍቲ እያ ገለ ኢለ። ካብ ክልተ ሰሙን ክጸንሕ ባይ፣ በቃ ኣገጊመ ሰውነተይ ደቂቐ በቃ ስለ ዝነበርኩ ኣገጊመ እዚኣስ ኣገጊመ ማለተይ ናብዚ መገገሚያ ማእከል ሓሳብ ከይኮነስ ሰውነተይ ንእሽተይ እንትን ኣረጋጊዐስ ክወፅእ፣ ዝኹነታት ዓብይድኻ ዓብይድኻ ልብሎ ሰብለ ዝሰኣኖለ ዝስኡልካ ሱስ 24 ምስታይ ኢለ ምናምንስ ንእሽተይ ኣዕርፍ ኣቢለስ ክወፅእ እምበይ ሱስ ክሓድግ እስካዕ እዛ ሰዓት እዛ ኣይሓሰብኩ ወይ። ድሓር ዓይደር ክኸድ ተባሂለ ሓሙሽተ መዓልቲ ተመሊሰ ኣብ ዓይደር ሃሪሰ፣ ናይ ኣእምሮ ጸገም ነይሩ፣ ናብኡ ሃሪሰ ተመሊሰ ናብዚ መገገሚያ ማእከል ኣትየ። ካብ መዓልቲ ናብ መዓልቲ፣ ካብ መዓልቲ ናብ መዓልቲ፣ ካብ መዓልቲ ናብ መዓልትስ ከምህሩኒ ከለዉ ዝተማሃርክዎ ትምህርቲ፣ ዝሓዝክዎ ነገራት፣ በቃ ለካስ ኣምዚ ድዩ ኢለ ብጣዕሚ ዝፈለጥክዎ ነገርስ፣ እዚ ኩሉ ኣብ ህይወተይ ለብፅሐለይ ጸገማት፣ እዚ ኩሉ ምስ ቤተሰበይ፣ ምስ ማሕበረሰበይ፣ ምስ ሰባት፣ ምስ ትምህርተይ፣ ምስ ናይ ባዕለይ ህይወት ምናምን፣ ምስ ዓርሰይ እኳስ ለጋጨየኒ ሱስ ምዃኑ ለካ ምንባሩስ ደሓር እየ ፈሊጠ። ደሓር እየ ፈሊጠ። ኣብኡ ብል ተማሃርክዎ ትምህርቲ። ከምዚ ዝኾንኩስ ከምዚ እዩ። ለካ ከምዚ ከምዚ እዩ። ለካ ሽጋራስ ኬሚካላት እኒኦ፣ ከምዚ ዝጎድእ ንጨጎራ፣ ንስካዕ ጨፍ እግርኻ ማሕደጎ፣ ንሓንጎልካስ ጭንቀት፣ ስግኣት፣ ፍርሃት፣ ጥርጣሬ፣ ሰብ ከይትኣምን፣ ከይትእመን ዝገብረካስ ለካ ሽጋራ እዩ። ለካ ሓሽሽስ ኣብ ውሽጡ ካብ ዘለዎ ኬሚካል ተላዕለሲ ኣብ ሓንጎልካ እዚ ሓንጎልካ ማት ከተገናዝብ፣ ክትሓስብ፣ ግዜ፣ ቦታ ክትፈሊ፣ ፈሊኻ ክትፈልጥ ዝገብረካ ንሓንጎልና ክፍልስ ለካ እሱ ዝጎድእስ ሓሽሽ ምዃኑስ ኣብኡ እየ ፈሊጠ። መስተ ሲ ክነመዛዝን ክንውስን እንኽእለሉ ንሓንጎልና ፓርቲ ሲ ለካ እሱ እዩ ልጎድኦ ነይሩ መስተ። መስተ ችግር የብሉ፣ ሕናታይ እሞ ብዙርያና ብቢራ ዝተኸበብና ኢና ኢትዮጵያውያን። ና ስንዳይ ፋብሪካ የብልናይ፣ ና ሕሩጭ ፋብሪካ የብልናይ፣ ግን ብዙርያና ብቢራ ዝተኸበብና ኢና። ታሞ ችግር ኣለዎ ምናምን ሽልማት ምናምን እናተባሃለ ብጣዕሚ ብዙሕ ወግዒ ይውጋዕ። ነገር ግን ና ህዝቢ ና ሓንጎል እናተበርበረ እዩ ቅርሺ መጫወቲ ወረቐት ኮይኑ። ለካ ክንውስነሉ ንኽእል፣ ንኣብነት ሓደ መኪና ሽፌር እንድሕር ምውሳኑ ናብ ምውሳን ክእለቱ ተወቂዑ ኮይኑ ወይ ተበርቢሩ ኮይኑ ወይ ሃም ፍልሖ ድሕር ተወሊዕዎ ኮይኑ ክውስነ ይኽእል እዩ። ሽፌር ናኸድካ ዝኾነ ሓደጋ ድሕር መፂካ ድሕር ለይወሰንካ ድማ ብዙሕ ጥፋኣት ኢኻ ተጥፍእ። ንኣብነት ሽፌር የለኹ፣ ዳኛ ክኾን ይኽእል፣ ዶክተር ክኾን ይኽእል፣ ኦፕሬሽን እናገበረ ናብ ሰብ ህይወት ክፈርድ ይኽእል። ምውሳኔ ምግንዛቢ ብጣዕሚ ወሳኒ ነገር እዩ። ለካ መስተ ብዋናነት ብቀጥታ ማለት እዩ ዝውዝንዮ ንሓንጎልና ክፍል ኢሉ ጎድ ሃም ኢሎም ክነግሩ እንተለዉ ገሪምኒ። ለካ ብጣዕሚ ብዙሕ ፀገማት ኣብ ህይወተይ ለምፀለይ ለካ እሱ እዩ ነይሩ። እና መገገምያ ማእከል 2 ወርሕን ምናምን ፀኒሐ ተማሂረ ድሓር ወፅአ። ወፅአ ብጣዕሚ ከቢድ ቻሌንጅ ነይሩ፣ ከቢድ ፀገማት ነይሩኒ። ያው 14 14 እዩ ትጫተው ኩሉ ነገር ኣብኣ እያ፣ ኩላ ነገር እዞም ሓሽሾም ሸወቶም ምናምን ኩላ ንፋለጥ ኢና። ንዓ እዮኻ እንታይ እሞ ፅቡቕ እኒኤኻ ምናምን ልብለካ ሰብ ኣይጠፊ፣ ንዓ ለጋጌካ ሰብ ኣይጠፊ፣ ኣውደ ዓመት ኣይጠፊ። ቀዳም ልበሃል ታሪከኛ መዓልቲ፣ ዓርቢ ምሸት ልበሃል መዓልቲ ብመዓልቲ ባዕሉ ዝተሰየመ ኣውደ ዓመት ባዕሉ ለኸዓነ ናብ ባህሊ ዝኾነ ብባህሊ ተሸጋሺጉ ለኣተየ ሓሳባት እሱታት ምናምን ዕንቅፋት ነይሮም። ግን ያው ኣብ መቃወሚያ መቐለ ዩኒቨርሲቲ ዝተኻረዩ ቢሮ 16 ኣብኡ እናተሰባሰብና 11 ፈረቓ ይብል ንገብሮ ለጋጠመና ችግርታ እዩ፣ ከመይ ጌርና ክንወፆ ንኽእል እናበልና ዲስከስ ብምግባር ያው ኣብዚ ሰዓት ዝበፅሐ። ብጣዕሚ ብዝገርም ካብቶም ናይ መጀመርያ ሰባት ሓደ ኣነ። ሓንቲ መዓልቲ ተመሊሳ ሽጋራ ናብ ኣፈይ ኣትያ ኣይትፈልጢ። ሓንቲ መዓልቲ ተመሊሳ ጫት ናብ ኣፈይ ኣትያ ኣይትፈልጢ። ሓንቲ መዓልቲ ተመሊሳ መስተ ናብ ኣፈይ ኣትያ ኣይትፈልጢ። እግዚኣብሔር ረዲእኒ። ዘይመስል ላይፍ ደቢርኒ እዩ ኣም ዝነገረኩም ኣለኹ። ኢድ ኢድ ኢልኒ እኒኦ። ላይፍ ሓደ ዓይነት እዩ። ወጊሓ እያ፣ ምሽያ እያ፣ ማታ እዩ። ክሻዕ መኣዘ እዩ ሃምዚ ዓይነት ህይወተይ ልቕፅል። እና ብዙሕ ነገር ላወረድኩ መፅእ። ብዙሕ ነገር ኮንፊደንሰይ ብጣዕሚ ላወረደ መፅኡ። ልባዕለይ ለለኒ ግምት ላታሕተ መፅኡ። እና ኣመለኻኽታይ ኩሉ ማለት ልባዕለይ ልህቦ ቫሊስ ብጣዕሚ ልነኣሰ ኮይኑ። ኣብዚ ውሽጢ እዚ ህይወት ሜዲቴት ምግባር ጀሚረ። እና ክሻዕ መኣዘ ኣብለሉ ግዜ ኦፖርቹኒቲ ሰሚዐ። ከምዚ ዓይነት ሪሃብ ሰንተር ተኸፊቱ እኒኦ። እና ላይ ሓድሽ ድምፂ እዩ። እና ጀስት ኦኬ፣ ናፕ በቃ ልኾነ ዕረፍቲ፣ ንእሽተይ ከዕርፍ። ናምዚ ጋራጅ ከኣቲ ዓይነት ነገር ኢሊ ተጠጊነ ክወፅእ ልኾነ ከዕርፍ። እስቲ ክምክሮ ኢለ እየ ኣትየ። ልክዕ ኣብዚ ሪሃብ ሰንተር ምስ ኣተኹ ግን መቋሚያ የማህበረሰብ ልማት ድርጅት መቀለ ዩኒቨርሲቲ፣ ሆፕ ብጣዕሚ ኣፕሪሼት ክገብር ይደሊ። ለኣይ ብዙሕ ኣስተዋፅኦ ገይሮም እዮም። ኣክቹሊ መቋሚያ እንታይ እዩ፣ ደይ ቱ ደይ ስለ ለኣና ስለ ንገብሮ ቴራፒ፣ ኤክሰርሳይዝ፣ ጋርደን፣ እዚ ነገራት እዚ ክንሰርሕ ብጣዕሚ ሞቲቬት ይገብሩና ነይሮም። ኣብዚ ሰዓት እሱ እዩ ናብ መቋሚያ ትሬኒንግ ልበሃውና ነይሩ። እና ጀስት ዝልበሃውና ትሬኒንግ ምስ ህይወትና ተመሳሳሊ እዩ። ብዙ ህይወት እሱ ሓሊፎም ልመፁ ስለ ልኾኑ መቋሚያ የማህበረሰብ ልማት ድርጅት ለኣና ሞቲቬት ገይሮምና። እና ኣብዚ ሪሃብ ሰንተር ንመጀመርያ ግዜ ያሬድ በዓለይ ለግነኹሉ ቦታ እዩ። ዳግም ዝተወለድኩሉ ቦታ እዩ ኢለ ይሓስብ። ኣብዚ ብዙ ኣጋጣሚ ዶክተር ኣማኑኤል ከመስግን ይደሊ። ማለት ጀስት ስልጣኖም ክብሮም ሓዲጎም ዝቅ ኢሎም ለኣና ኣፕሪሼት ክገብሩ ተለዉ፣ ለኣና ምሳና ክውዕሉ ተለዉ፣ ልደት ዓመት በዓል ምሳና ክሕልፍዎ ተለዉ ልስማዕና ነበረ ፊሊንግ ደስ ዝብል ፊሊንግ ነይሩ። ቢካዝ ብማሕበረሰብ የግለና እዩ ነይሩ። ስለ ለኣና ለለዎ ግምት ዝተጋግየ እዩ። በቃ ማለት ብዓይኖም ኢቨን እንኳ ተኣኪቦም ትሪኦም ተለኻስ እንታይ እዮም እዚኦም ግዛዕ እኒኤካ ኢሉ እንታይ ሃምልውልኻ ስለ ትርኢ፣ እንታይ ሃምሉ ብጭቕኻ ወይ ሃምሉ ሓሚቕካ ስለ ትፈልጥ፣ ሎም ለለ ገጽለይ ምርኣይ። ኣብዚ እኒኤ ሜጤ ዝኾነ ማሕበረሰብ ግዛዕ ኢልና ሓሊፍና፣ ሎም ለለይ ምግናይ። ካብቲ ሕብረተሰብ፣ ካብ ሰፈርና ወፂኻ ምኻድ ኢኻ ትደሊ። ዝኾነ ነገር ተኾይኑ ንስኻ ኢኻ ክትበሃል ትኽእል። ዝኾነ ብተፈላለየ ምኽንያት ተጠቋሪ ልገብር እዩ ነይሩ። እና ብዙ ምኽንያት እዚ እየ ሪሃብ ሰንተር ኣትየ፣ ኣብዚ ሪሃብ ሰንተር በዓለይ ግንየዮ። እና ኣነ ሰብ ልፈቱ ሰብ ምዃነይ ልፈለጥኽዎ ኣብኡ እዩ። እና ብጣዕሚ ደስ ማይ ሰትየ ሓሳበይ ምግላፅ ልኸኣልኩሉ ቦታ እዩ። ቅድሚ ሕዚ ኣነ ለይሰተኹ ክድቅስ ኣይኽእል እየ። እና ማይ ሰትየ ምስ ዝደቀስኩሉ ታይም ላይ ካብ እንደገና ዝተወለድኩሉ መዓልቲ እዩ። ናብ ብዙሕ ሰብ እምባ ኣንቢዐ እየ። ናብ ብዙሕ ሰብ፣ ናብ ብዙሕ እናቶት፣ ናብ ብዙሕ ወጣት ሰባት ብዙሕ ኣሕዚነ እየ። እና ንመጀመርያ ግዜ ግን ባዕለይ ለግነኽዎ። ኣነ ለከ ክመሃር ይኽእል እየ፣ ክሰርሕ ይኽእል እየ። እና ቅድሚ ሕዚ ለጥፋእኽዎ ተመሊሰ እየ። ካብ ሱስ ወፂኤ፣ ካብ ሪሃብ ሰንተር ወፂኤ እየ ኣርት ጋላሪ ስእሊ ምምሃር ጀሚረ። ለለኒ ናብ ማስታወቂያ ስራሕ ላስፋሕፋሕኽዎ ልመፃኹ። ማስታወቂያ ሕዚ ናይ ሕትመት ስራሕ ሞር ላሰራሕኹ። ሕዚ ታክሲ ከፋ እየ ኣነ። እዚ ማሕበረሰብ እዚ ልጠቀም ሰብ እየ። ትማሊ ግን ለጥፍእ እየ ሰብ ነይረ። እዚ ሕዚ ለለዎ ብጥብጥ እኳ ኣነ ኣብዚ ሰዓት እሱ ክሕምስ ልኽእል ሰብ እየ። ቢኮዝ ለይሰተኹ ክድቅስ ስለለይኽእል ለኣይ ለለኒ ኣማራጭ ምንም መካኒዝም ፈጢረ ኣነ ሃመይ ገይረ ክዝናነ ሃም ልኽእል ብቻ እየ ልፈልጥ። እና ንሃገር ብጥብጥ ንሪኦ ኣለና፣ ንሰምዖ ኣለና ነገር ኩሉ ኮዙ ሱስ እዩ፣ ምንጩ ሱስ እዩ። ሎማዓንቲ ንሪኦ ኣለና፣ ብቢራ ፋብሪካ ለፋልጡና ኣለዉ። ንሪኦ ኣለና፣ ኣሕና ናጋንጎ ልሓንቁና ሰባት ኢና። ንፈጥር ኣለና። ካሊእ ኢሊ። በየገዛና እንታይ ኢና ነካር ኣለና? ዳ ጫት እዩ ልካረ፣ ዳ ሹሻ እዩ ልካረ። ብዚ ምኽንያት እዚ፣ ንሪኦ ኣብ መስታወቂያ፣ እዚ ብቲቪ ልሪኦ ኣነ ፕሮሞት ልግበር፣ እያንዳንዱ ደይ ቱ ደይ ልሪኦ ፕሮሞት ልክገብሮ፣ ልክሰቲ ላይ ብጣዕሚ ልገፈፈኒ። ኢቭን እኳ ካብ ሱስ ወፂኤ፣ ካብ ሪሃብ ሰንተር ልወፀኹሉ ታይም ዓመት በዓል እዩ ነይሩ። ዓመት በዓል መዓልቲ ይረኣኽዎ ነገር፣ ናብ ቢራ ማስታወቂያ ብዝተፈላለየ መልክዑስ ይፋለጥ ነይሩ። እና ተወስዊሰ፣ ማለት ተወስዊሰ፣ ትኽክለኛ ልኾነ እውቀት ሒዘ እየ፣ ግን ጀስት ኣብ ገዛ ይስተ ኣሎ። ኣይሰቲ፣ ኖ፣ ሃይማኖት ቀይርካ ዲኻ? ላብ ልብል ኢቭን፣ ማለት ቻሌንጁ መዓት እዩ ነይሩ፣ ቻሌንጁ መዓት እዩ። እና ንሪኦ ኣለና ነገር ናናማን ድዩ ማለት፣ ናናማን ድዩ ማለት፣ ኣሕና ኢትዮጵያዊነት ዘመናዊነት ብኣልኮን ድዩ መፅዩ? ኣነ ኣልኮን ቢራ ልፋልጥዎ ላይፈይ ሙሉእ ሰሪቕኒ እዩ። ብኣልኮን ምክንያት ህንደይ ሓዳር ተበቲኑ፣ ህንደይ ኣሕዋትና እየን ሴተኛ ኣዳሪ ኮይነን፣ ህንደይ ሰበይቲ እየን ተደብድበን፣ ህንደይ እየን ማለት መዓት ሰብ ኣብ በራንዳ ልወፅእ ኣለዉ ኣናእሽተይ ቆልዑስ ኮዝ እኮ ምንጪ ኮስ መስተ እዩ፣ ኣልኮን እዩ። እና ና ዘመናዊነት መግለፂ የኮነ ጀነሬሽን ለጥፍእ ኣሎ ኣልኮን እዩ። እና ኣነ እዚ ነገር እዚ ላይፈይ ሙሉእ ልበልዐኒ እዩ። ማለት ህይወተይ ሙሉእ ስኢነ እየ። ና ቤተሰበይ ሰሓቕ ልሰኣንኩ ሰብ እየ። ናብ ፕሪስስ ደው ኢልና ንሕሰብ እንደ ኣሕዋትና፣ ከተማ ዓብያ ማለት፣ 16 ዓብዩ ማለት፣ ኣልኮል ዝስተየሉ ኮይኑ እኒኦ። ኣብዚ ሰዓት እሱስ ጀስት ላበይ ኢና ንኸድ? ምዝንናይ ለኣና ቢራ ምስታይ ኮይኑ። ና እዚ ነገር እዙስ ማሕበረሰብስ ክነቅሕ እኒኦ። ኣሕና ህይወትና ሙሉእ ገቢርና፣ ናብ ብዙሕ ሰብ ህይወት፣ ናብ ብዙሕ ወጣት ብልተጋግየ ኣመለኻኽታ እዩ ተኣሲሩ እኒኦ። ሪሃብቴሽን ዘድልየኒ ሰዓታት እዩ ነይሩ። ምስ በይነይ ጥሞና ዘድልየኒ ሰዓታት እዩ ነይሩ። ካብ ሱስ ወፂኤ ዝነብረሉ ህይወት፣ ዝመርሐሉ ህይወት ግዜታት እዩ ነይሩና። የስታውሴ ሪሃብቴሽን ንኽኣቱ ወሲነ። ምክንያቱም በቃ ቆሪፀ ወሲነ። ኣብ ህይወተይ ቆሪፀዮ። ብሱስ ክነብር ከምዘይ፣ ካብ ሱስ ወፃኢ ምንባር ከም ዝከኣል ኣረጋጊፀ፣ ቆሪፀ ወሲነ። ሪሃብቴሽን ሴንተር ኣትየ ን3 ወርሒ ተኸታታሊ ኣብ ሪሃብቴሽን ሴንተር ትምህርቲ ወሲደ። ቅድሚ ሕዚ ዝነበረኒ ናይ ሲጋራ፣ ቅድሚ ሕዚ ናይ ጫት ዝነበረኒ፣ ቅድሚ ሕዚ ናይ ሓሹሽ፣ ቅድሚ ሕዚ ናይ ኣልኮል ዝነበረኒ እውቀት ወይም ፍልጠት ብኡ ልክዕ ቀይረዮ። ምክንያቱ ሲጋራ ኣይጠቅምን፣ ጫት ኣይጠቅምን፣ ሓሽሽ ኣይጠቅምን፣ ኣልኮል ኣይጠቅምን። ምክንያቱም ኣብ ሕድሕዶም እንታይ ዓይነት ሳዕቤን ኣለዎም፣ ኣብ ሕድሕዶም እንታይ ዓይነት ኬሚካል ኣለዎም። ለምሳሌ፣ ንኣብነት ምርኣይ ተኽኢልና ኣብ ሓደ ሲጋራ ልዕሊ 7350 ኬሚካላት ኣለዉ። ኣብዞም 7350 ኬሚካላት 170 ንካንሰር ለጋልጹ እዮም። ዳይሬክት ንካንሰር ዘጋልጹና እዮም። ማንም ገዛ፣ ማንም ሱሰኛ፣ ኣብ ማንም ገዛ ሓደ ሱሰኛ ተሃልዩ በይኑ ይኾነ በቲ ሕማም ዝጥቃዕ፣ በይኑ ይኾነ ሱሰኛ። ማዘር ባዕላ ናይቲ ሕማም ተጠቃዒት እያ። ኣቦኡ ባዕሉ ናይቲ ሕማም ተጠቃዒ እዩ። ኣሕዋቱ ኩሎም ናይቲ ሕማም ተጠቃዕቲ እዮም። ኣጠቃላይ ኣብቲ ገዛ ዘለዉ ናይቲ ሕማም ተጠቃዕቲ እዮም። ስለዚ በይኑ ሱሰኛ ኮንና ንሪኦ ዘለና። ሕማም ወልፊ ቀሊል ዘይኮነ ቅልውላው መንነት፣ ኢኮኖሚ፣ ጥዕናን ከም ዘለዎ ታሪኽ እዞም ተጠቃዕቲ እዚ ሕማም ነይሮም ካብቲ ሕማም ሓራ ዝወፁ መናእሰይ ብቐሊሉ ከረድአና ይኽእል። ሰብ ሞያን ሰብ ታሪኽን ዝውስኽዎ ነገር ኣሎ። እቲ ኢምፓክቱ ብቐሊሉ ዝረአ ኣይኮነን። እቲ ፕሮዳክቲቭ ዝበሃል፣ እቲ ብጣዕሚ መፍረያይ ዝበሃል ዜጋ እዩ። ሕጂ እዛ ሃገር እዚኣ ከም ሃገር እንድሕር ክትቅፅል ኮይና፣ እቲ ሕዚ ዘሎ እዩ ክርከባ ሓቀይ። ንሱ ብትኽክል ተዘይመፅዩ መን እዩ ክርከብ ዝኽእል? ከመይ ኢና ክንቅፅል ንኽእል? ክሕሰበሉ ክኽእል ኣለዎ ማለት እዩ። ኩላትና ክንሓስበሉ፣ ኢድ ንኢድ ተተሓሒዝና ዝኾነ ለውጢ ክነምፅእ ክንክእል ኣለና። ተዘይኮይኑ፣ ኣብ ዘይኮነ ትራክ ኢና ዘለና ኢለ ኣነ ዝሓስብ። ኣብ ዘይኮነ፣ ሕዚ እቲ መንእሰይ ናብ ወልፊ ዘለዎ ተቓላዕነት ብጣዕሚ እናወሰኸ እዩ። ናብ ወልፊ ዝኣቱ መንእሰይ እውን ብጣዕሚ ይውስኽ ኣሎ። ስለዚ እቲ ኣትኩሮት ክወሃብ ኣለዎ። ፍራሽ ዘካርያ ኣለዋ እኮ፣ ገዛ ተኻርየን፣ እቲ ገዛ ይካረያ እሞ ፍራሽ የካርያ ንተምሃሮ። እዚ ከም ዓብዪ ናይ እቶት መግነይና ሪሊ ንሕና ብስሩ ሓላፍነት ብዘለዎ መንገዲ እቶም ዝመፁ ቆልዑት ደቅና ማለት እዮም እሞ ንዕኦም ብዝሃንፅ መንገዲ ኢና ንሕግዞም ዘለና። እቲ ንረኽቦ ገንዘብ ከ እንታይ እዩ ክገብረልና ዝብል ፈሪሃ እግዚኣብሄር ዘለዎ ኣሰራርሓን ኣመራርሓን ክህልወና ካብ ሕድሕድ ሰብ እዩ እዚ። ካብ ዘካርዩ ገዛ፣ ካብ ወለዲ፣ ካብ ጎረባብቲ፣ በቃ ምግላል እውን ኣሎ። ምግላል እዚ ዓዊሉ እዩ እኮ፣ ዋጋ የብሉ ኢልካ ምግላል፣ ዝተደብረየ ፍጡር ጌርካ ምርኣይ ተስፋ ይቆርፁ እዮም። ስለዚ እዚ ኣረኣእያ እዚ ክመሓየሽ ኣለዎ። መጀመርያ ኣብቲ ማሕበረሰብ እዚ ኣረኣእያ እዚ ክብተኽ ኣለዎ። ቢዝነስ ዘውፅኡ ኣካላት ድማ ዋላ ኮፊ ሃውስ ይኹና ምሸት ናበይ እየን ዝቕየራ ዘለዋ? እዚ ሓላፍነት እዚ ንወለዲ ብቻ ንገድፎ ኣይኮነን። ኣነ ሕዚ ዋላ ኣብ መንገዲ ክርኢ ከለኹ ዝኾነ ውፅእ ዝበለ ኣከዳድና ገለ ጠጠው ኣቢለ እየ ዝመኽሮም። ብፍቕሪ ትመኽሮም ተለኻ ብጣዕሚ እዮም ዝሰምዑኻ። ስለዚ እዞም ሰባት እዚኦም፣ እዞም ደቅና እዚኦም፣ እዞም ኣካላት እዚኦም ፈትዮም ኣይኮነን እዚ ሽግር እዚ መፂእዎም ዘሎ። ኢትዮጵያ ንዓለም ክፍቲ ስለ ዝኾነት ንንግዲ ይኹን ንምዕባለ ይኹን ምስኡ ሓቢሩ ዝመፀ ሓደጋ እዩ እዚ። ስለዚ ቅድም ክብል ማእሰርቲ፣ ስቓይ የፍርሐና ነይሩ። ሕዚ ድማ እዚ ሓደጋ እዚ ናይ ባህሊ ለውጢ፣ በቃ ብንእስነት ዝንገረካ ምኽሪ ዘይምቕባል፣ ኣነ እየ ትኽክል ኢልካ ክትሓስብ ይገብረካ። ክትፈላሰፍ፣ ካሊእ ናይ ዝሕሉፍ ግዜኡ ዝሓለፎ ኣተሓሳስባ እዩ ኢልካ ምውሳድ ይረአ። እቶም ደቅና ማለት እዩ፣ እቶም መናእሰይና። ሓንቲ ዓዲ፣ ሓንቲ ክልል፣ ሓንቲ ከባቢ ክትነብር ትኽእል ተኾይና፣ ዝዓቢ መንእሰይ እውን በቲ ዝድለ መገዲ ክኸይድ ኣለዎ። ምኽንያቱም ሰብ ከይሓዝካ ዓዲ ኣይትሃንፅን። ስለዚ መንእሰይ ወለዶ ብወልፍነት ቁፅሪ ክውስኽ ከሎ ሓደጋ እዩ። ክንነብር ዲና ክንቅፅል ዲና እውን ዘተሓሳስብ ጉዳይ እዩ ማለት እዩ። ካልኣይ ኢኮኖሚካሊ እዩ ዝጎድእ። ኢኮኖሚካሊ ነዚ ዘድሊ ነገር ወለዱ እዩ ከገድድ፣ ኣዲኡ እዩ ከገድድ። ኣደ እውን ዓብዪ ናይ ስግኣት ህይወት እያ ተሕልፍ ዘላ። ብፍላይ ኣደ ምስ ኣቦ ይፈርሑ እዮም መብዛሕትኡ ግዜ። እቲ ርክብ እውን ቅርብ ስለ ዘይብል ብዙሓት ኣዴታት ኣብ ስቓይ እየን ዘሕልፍኦ ግዜአን። ሳልሳይ፣ እቶም ቆልዑ ክዓብዩ ዝኽእሉ ኣብ ሳይንስ፣ ኣብ ንግዲ፣ ኣብ ማሕበረሰባዊ ግልጋሎት ክውዕሉ ዝኽእሉ መናእሰይ ደቅና ብቐላሉ ንስእን ኣለና ማለት እዩ። ኣብ ብዙሓት ገጠር ከባቢ ንኣብነት እንድሕር ከይድክ ርኢኻ ፖሊስ ጣብያ ዝበሃል ኣይፍለጥን ነይሩ። ስለዚ ወንጀልም ክበዝሕ እዩ ማለት እዩ። ወንጀልም ክበዝሕ እዩ ማለት እዩ። ብኢኮኖሚ እውን ንመዓልቲ ክንደይ ኣብ መስተ ይጠፍእ ኣሎ ዝብል መፅናዕቲ ክግበር ንዳለዎ ኣለና። በቃ ኣብ መስተ ተጥፍእ ተኾይና ሓንቲ ዓዲ ኢኮኖሚኣ ጠንካራ ዓዲ ኣይትኸውንን፣ ጠንካራ ከባቢ ኣይትኸውንን ማለት እዩ። ስለዚ ሓላፍነት ዝጎደሎ መንእሰይ እንድሕር ትቕፅል ኮይና፣ ሒዛ ትቕፅል ኮይና ክንነብር እውን ኣይንኽእልን ማለት እዩ። ያው ክብሎ ዝደሊ ኣነ እቲ እዚ ነገር እዚ ብጣዕሚ ቅድሚያ ንሃቦ ኩለና እየ። ኣብ ሕድሕድ ገዛ እዚ መደብ እዚ ንሰምዖ ዘለና ንዘይሰምዑ እውን ኣፋልጦ ጌርና እዚ ሽግር እዚ ወቕቲ ዘምፅኦ ሽግር እዩ። እቶም ደቅና ተጠቒዖም እዮም። ቀፃላይ ጥቕዓት ከይህሉ ንከላኸል። እቶም ዝተጠቕዑ ደቅና እውን ናብ ቁም ነገር ክመፁ ከቢድ ኣይኮነን። ወልፍስ ጠጠው ክተብሎ ትኽእል ኢኻ። ሕድሕድ ሰብ ንባዕሉ እንተሓቲቱ ወልፊ ብንእስነቱ ዘየሕለፈ የለን። ሕዚ ደኣ ብማስ ኮይኑ ገዲዱና። ስለዚ እቶም ኣብ ወልፊ ዘለኹም ደቅና ድማ ተስፋ ከይቆረፅኩም ሓድሽ ብርሃን፣ ሓድሽ ህይወት ክተምፅኡ ብተስፋ ክትሰርሑ ምሳና፣ ናብ ሪከቨሪ ክትኣትዩ ወይ ድማ ኣነስ ይኣኽለኒ ዝብል ብውነ። ምክንያቱም ትግራይ ከም ትግራይ ክትቅፅል ትኽእል ንዓኹም ሒዝና ኢና። ደቅና ዘይሓዝና ትርጉም የብሉን። ስለዚ ኣቱም ኣብ ወልፊ ዘለኹም፣ ኣቱም ኣብ ምስላጥ ወልፊ ዘለኹም ደለልቲ ኩኑ፣ ሰብ ንግዲ ኩኑ እውን ሓላፍነት ዝተገበኦ ንግዲ ተትገብሩ። ብፍላይ ደቂ ኣንስትዮ ብዙሕ እየን ዝጥቅዓ ዘለዋ። ናይ ገጠር ደቂ ኣንስትዮ ሻምናይ፣ 10ይ፣ 12 ዝወደቓ ከም ኣባጊዕ ናይ ሓደ ነጋዳይ ሃፍቲ ኮይነን ከም ኣባጊዕ ይኣትዋ፣ ናብ ከተማ ይወፃ፣ ምሸት ይሽወጣ፣ ቀትሪ ይዕፀዋ። እዚ ሓደጋ እዩ ለና። ስለዚ ስርዓት ዘለዎ፣ ሓላፍነት ዘለዎ፣ ፈሪሃ እግዚኣብሔር ዘለዎ ስራሕ ንስራሕ። ባህልና ኣይኮነን፣ መግለፂና ኣይኮነን። እቲ ሽግር ድማ ከም ተጋሩ ተተልዒልናሉ ብቐላሉ ክንቆፃፀሮ ንኽእል እዩ። ምኽንያቱ ህዝብና ጥርኑፍ እዩ። ህዝብና ጥርኑፍ እዩ፣ ዓዱ ይፈቱ እዩ፣ ዘርኡ ይፈቱ እዩ። ኣፋልጦ ስለ ዘይገበርናሉ እዩ። ስለዚ መዳርግቲ ኣካላት ድማ ሓደራ ዝብሎ ከምቲ ኩል ግዜ ኣብ ኣኸባ ነልዕሎ፣ ሕዚ እውን ንቕድሚት እዚ ከም ዓብዪ መደብ ሒዝና ንመንግስቲ እውን ኣፋልጦ እናሃብና ብሓደ ክንሰርሕ ከም ዘለና እየ ከተሓባብር ዝደሊ። ኣብዚ ሰዓት እዚ ኣሻዒቱ ቅድሚ 10 ምናምን ዓመት ኣካባቢ ኣፀጋሚ ዝነበረ HIV ኤድስ ወላ እኳ ተኾነ ብርግፀኛነት ክናገረሉ ዝኽእል ሱስ ግን ወልፊ ግን ናይ ብዙሕ ዘመን ካብ ድሕሪትን ንቕድሚትን ልግስግስ ኣሎ ሓደገኛ ሕማም እዩ። ስለዚ ብጣዕሚ እቲ ናደም እዚ ግን ንሓንጎል እዩ። ካብኡ ልለ ሰብ ኣይርድኦ እዩ፣ ኣይግንዘቦ እዩ። ምክንያቱም ኣንተ ክገልፆ እናሞከርኩ ከም ዝነበርኩ ኣብ ቅድሚኡ ሃም ወርቂ፣ ሃም ኣይስክሬም፣ ሃም ፅቡቕ ነገር ዝተቐብአሉ ቅብኢ እኒአዎ። ዝተቐብአ ቅብኣት እሱ እንድሕር ዘይተራገፈ ሰብ ክሪኦ ስለ ዘይኽእል። ስለዚ ብዝተኸኣሎም ሰባት ንኣብነት እዚ ቅብኢ እንታይ እዩ? ኣንተ ክገልፆ ሞኪረ ነይረ፣ ምዝንናይ ዝበሃል፣ መዝናነይ፣ ግዜ መሕለፊ፣ ሓሳብ መፍለቒ። ንኣብነት ብቀዳማይ ኣጋጣሚ ዝኾነ ሰብ ምሳይ እናዋጋዕናስ ደራሲ እዩ ማለት ዜማ ዘያሚ እዩ ማለት ሞይኡ ብጣዕሚ እየ ለኽብረሉ። ብዝደነቕ ኩነታት ግን ብጣዕሚ ለተሓሳስበንስ ጫት ገዚኡ እዩ ለዋግዐኒ። እዚ ጫት ንምንታይ እዩ ኢለዮስ፣ በቃ ጫት ድሕሪ ለቃሓምኩስ ዜማ ሃመይ ገይረ በቃ ኣይመፀለይ ዓይነት ልብል ሓሳብ ኣዋግዐኒ። ብጣዕሚ እዩ ጌጋ። እቲ ሰብቲ እቲ ጫት ይጎድኦ ኣሎ ወይ ብልሽው ዝኾነ ዜማ ከምፅእ ይገብሮ ኣሎ እምበሪ እቲ ጫት ይጠቕሞ ኣሎ ይኾነ። ስለዚ ሰኣን ምፍላጡ ነቲ ሰብቲ እቲ ጫት ዜማ እዩ ለውፀለይ ኢሉ ብምሕሳቡ ኩሉ ግዜ እዩ ዝገብሮ። ብቲ ፅግዕተኛ ኮይኑ እዩ ዝነብር። እቲ ጫት ድሕር ደየለ ሰብቲ ዜማ ከፍልቕ ኣይኽእል ማለት እዩ። ሰብ ግን ካብኡ እቲ ሓንጎልና ሰብ ወዲ ሰብ ግን ካብኡ ብላዕሊ እዩ። ብዙሕ ነገር ኣይኮነ ዜማ ብዙሕ ነገር ክገብር ይኽእል እዩ። ስለዚ እንታይ ክብል ይደሊ? እዞም ሃምዚ ኢሎም ዝተቐዊኦም እኒአው ሕሾት እዮም። እቲ መንእሰይ፣ እቲ ህዝቢ፣ እቲ ሕብረተሰብ ብብዙሕ መንገዲ እኳ ወላ ተመፀ፣ ብኣብነት ብባህሊ፣ ብሃይማኖት፣ ብዝተፈላለየ መንገዲ እኳ ወላ ተመፀ፣ ብምዝንናይ፣ ብግዜ ምሕላፍ ወላ እኳ ተቐዊኡ ተመፀ፣ ሕሾት እዩ። ካባና ተምሃሩ። ርሑስ ዓመት በዓል ይግበረልና። ዘና ንበል። ስለየ ለሎ፣ ስለየ ለሎ፣ ስለየ ለሎ፣ ስለየ ለሎ። እንታይ እየ ንምቕፃል ዝኣክል ኢትዮጵያ እንታይ ትመስል ተኢልኩምንስ፣ ሀዚ ለሎ ወጣት እንታይ ይመስል እዩ? ማለት እንታይ ኢና ንገብር ኣለና? እንታይ ኢና ነፋልጦ ኣለና? ደይ ቱ ደይ ልርእዮ እዚ ወጣት እንታይ እዩ? ኣብ ምንታይ እዩ ልውዕል? ማለት ናጋ፣ ማለት ሎማዓንቲ ኣነ ኣይጭሲ፣ ኣነ ኣይቅሕሚ ንብለሉ ነገር የኾነይ። ትማሊ ኣነ ኣይጭሲ ነይረ። ሎማዓንቲ ግን፣ ማለት ቀደም ኣይትስተ ይበሃል ነይሩ። ሎሚ ግን ስተ ኣይትስከር ላብሉ መፂና እኒና። ናጋ ንጎ ሳሚ ዓይነት እዩ። ማለት ሱሰኛ፣ ኢትዮጵያ ሱሰኛ መዓት ብዙሕ እኒኦ። ኣነ ኣይጭሲ ኢልና ሱቕ ንብለሉ ወይ ኣነ ኣይቅሕሚ ኢልና ሱቕ ንብለሉ ወይ ደቀይ እኮ ሃሙ የኾነ ንብለሉ የኾነ። ቦታ ተፅዕኖ ሓዲርና ኢና ሱሰኛ ኮይና። እና ናጋ ንጎ ሱሰኛ ልኾኑ በየገዝኡ ኣንኳሕኲሕኖ እኒኦ፣ ናሱስ ጉዳይ በብገዝኡ ኣትዩ እኒኦ። እና ፕሊስ ኩለና፣ ኩለና እዚ ነገር እዚ ኩለና ብሓደ ልቢ እዚ ነገር እዚ ክጠፍእ እኒኦ። መንግስቲ ኣብዚ ዓብዪ ሚና እኒኦ። ማለት ሃገር ማለት ሰብ እዩ። ሰብ ለለ ንሓንጎልና ንኣእምሮ ዝኸበረ በዓል ቤት እዩ ንብል ተለናስ ሓደ ሰብስ ለባዕሉ ልህቦ ቫሊ፣ ለኣእምሮና ንህቦ ቫሊ ኣንደርስታንድ ንገብር እኒኤና፣ ነስተውዕል እኒኤና ኢለ ይሓስብ። እና መንግስቲ እዚ ሪሃብ ሰንተር እዚ ብጣዕሚ ክሰፍሕ እኒኦ፣ ክዓቢ እኒኦ። ኣሓና ኢና ንቕረፅ ኣለና። ታሪክ የኾነ፣ ነበርያ ነበረ የኾነ ነወግዕ ኣለና። ትማሊ ኣብ ገረባ ጥቃ ዝነበርኩ ሰብ እየ ኣነ። እና ፕሊስ ወጣት እዩ ናጋ ዓዲ ልቕበል። መን እዩ ክቕበለኩም? ኣብ ስልጣን ዘለኹም ሰባት መን እዩ ክቕበለኩም? ኣብ ወጣት ኢንቨስት ንግበር። እና እዚ ወጣት እዚ ለለ ኣብ እስራት ውሽጢ እዩ እኒኦ። እና እዚ ነገር እዚ ለለስ ዓብዪ ኦፖርቹኒቲ ሓሪፍ ሪሃብ ሰንተር ተኸፊቱ እኒኦ። እዚ ሪሃብ ሰንተር እዚ ግን ብድጎማ ብልተፈላለዩ ልሕግዞ ሰብ የለይ። ልገርም ወጣታት እዮም ልወፁ ኣለዉ። ልገርም ታለንት ለለዎም ሰባት ይወፁ ኣለዉ። እና ጀስት እዚኦም እኳ ላትሰርሐ ላሃለይስ ግን ሳፖርት ልገብሮም የለይ። ና 15 ሰባት ኮይኑ እዚ ሪሃብ ሰንተር እና ክስፋሕፋሕ እኒኦ፣ ክዓቢ እኒኦ ኢለ ይሓስብ። ኣብ ከባቢ፣ ኣብ ኣፍ ደገ፣ ሕዚ እኮ ኣፍ ደገ ገዛና እኮ እዩ ኣልኮል ዝስተ። 24 ሰዓት ኣርባዕተን ሓሙሽተን ዝኾኑ ሞንቶርቦ፣ ከበድቲ ሞንቶርቦ ኣይትድቅስ እኮ። እዚ እኮ ኣብ ማንም ከባቢ ዝረአ ዘሎ ሓቃዊ እኮ እዩ። ብስሩ ይገርመካ እኮ፣ ኣበይ ኣለና እኮ ኢና ንብል ኣለና፣ ኣበይ ከባቢ ኢና እኒና። ምክንያቱም እንታይ እዩ ሕብረተሰብ ተዘይቀሲኑ፣ ሰብ ቀሲኑ ደቂሱ ሰሪሑ ተለይሓዲሩስ፣ I don't know፣ እቶም ዝፈርዩ ጀነሬሽን ኣበይ እዮም ክውዕሉ? እቶም ዝፈርዩ ጀነሬሽን ናጋ ንጎ እንታይ እዮም ክርእዩ? እንታይ እዮም ክመሃሩ? ምክንያቱም ሰብ ሰኺሩ ክሓልፍ፣ ምሸት ክንዲ ናብ መጽናዕቲ ዝኣትዩ፣ በየበትኡ፣ በየሰፈሩ ዳጭፈራ ቤት እኒኤ። እንታይ እዚ፣ እንታይ ሒዝና ክንቀርጽ ጽባሕ? ጀነሬሽን እንታይ ኢና? ናጋ ዝመጹ ወለዶ እንታይ ዓይነት ስብእና ሒዞም እዮም ክመጹ? ናጋ ዝመጹ ጀነሬሽን፣ ናጋ ዝመጹ ወለዶ እንታይ ዓይነት ሓላፍነት እዮም ክሕዙ ዝኽእሉ? ምክንያቱም ከቢድ እዩ። ወይስ ካብ ጎረባብቲ ሃገርና ኢና ወለዶ ክንለምን ንኽእል? ንኸልክሎ እንዶ፣ ካብቲ ምንጩ ንቑረጾ። ምክንያቱም ሓደ ተኽሊ እኮ ካብ ስሩ ተቖሪጽካ ይበቁል። ኣቤት፣ ኣቤት። ርሑስ ኣውደ ዓመት ይግበረልና፣ ርሑስ ኣውደ ዓመት። እንኳዕ ኣብፀሐና ኩለና። እቶም ሕዚ ነውግዐሎም ዘለና ደቅና እንኳዕ ኣብፀሐኩም። ኣብ ቀፃላይ ኣውደ ዓመት ብሓድሽ መንፈስ ክነኽብሮ ይምነ። የቐንየለይ። ናይ ሰናይ ዘመን፣ ዘመን ርሑስ ኣውደ ዓመት ይግበረልና። ኦኬ፣ ንኩሉ ህዝብና፣ ኣብ ትግራይ ዝነብሩ፣ ንህዝቢ ኢትዮጵያ፣ ተኸተልቲ እምነት ክርስትና ዝኾኑ ብምሉእ እንኳዕ ንናይ ፋሲካ በዓል ብሰላም ኣብፀሐኩም ክብሎም ይደሊ። ብፍላይ ድማ ናይ ሱስ ሕክምና ኣብ ምክልኻል ዝሰርሑ ዘለዉ መዳርግቲ ኣካላት ብምሉኦም እውን ከምኡ እንኳዕ ኣብፀሐኩም ክብሎም ይደሊ። ናይ ትካልና ሰራሕተኛታት ኣብ ኮሌጅናን ኣብ ሆስፒታልናን ዝሰርሑ ብምሉኦም እንኳዕ ኣብፀሐኩም ይብል። ኣውደ ዓመት እዩ እሞ ንሕና እውን ዕድመ ተገይሩልና ጉዕዞ ናብ ከባቢ ዓዲ ሓጌርና ኣለና። መሳኒት መፋቕርትና ኣባያ ናይ ግበሮ መጺኡ ኣውደ ዓመትና ብፍቕሪ ነብዕሎ። መጺኽላይ ዶ፣ መጺኽላይ ዶ፣ መጺኽላይ ኣውደ ዓመት ክጽበየኪ ኣውደ ዓመት። መጺኽና እውን ሓዝቢ ዘመን ጥዕና። መጺኽላይ ዶ፣ መጺኽላይ፣ መጺኽላይ ኣውደ ዓመት ክጽበየኪ ኣውደ ዓመት። መጺኽና እውን ሓዝቢ ዘመን ፍስህና። ሰይ፣ ሰይ፣ ሰይ። ፈትሕ ንበል። ሳምጽዓሞ ስባህለና ምጽዓሞ ኣቦው ይመስገኖ በይነይ በለ በዓል ጸጋ ሰንዳ ነጋዴሞ ምኩት ኣጋዴሞ ዘመድ ሓው ጎረቤት ብኽብሪ ዓዲሙ ብፍቕሪ የብዕሉ ሓደ ልቢ ኮይኑ። ፍትሕ ንበል ፍትሕ። ዝሰገርና ኣለሻን እንጀራ ማዕዶ ስግር ማዕዶ ማዕዶ ሕጊ ህይወት ወረደይ ባግድንዶ ከይሞልጠና ጋዶ ጥዕና ናሂሩ ብዛዕቆረና ተመስገን በሉ። ትከታተልዎ ዘለኹም ራህዋ ላከ ፕሮሞሽን ሱዛን ፊልም ፕሮዳክሽን ምስ ኤጀንሲ መራኸብቲ ሓፋሽ ክልል ትግራይ ብምትሕብባር እነዳልዎ ዘለና ፍሉይ ምድላው በዓል ትንሳኤ እዩ። እዚ ምድላው ካባና ተምሃሩ ብዝብል ርእሲ ኣብ ዝተፈላለዩ ቦታታት ምስ ዝተፈላለዩ ሰብ ሞያ ወግዒ እናገበርና ጸኒሕና። ሕዚ ድማ እስኪ እቲ በዓል በዓል እውን ክነምስሎ ብምባል ኣብ እንዳ ዶክተር ሳምሶን ሙልጌታ ናይ ማህፀንን ጥንስን ስፔሻሊስት ብዝገበሩልና ዕድመ ሓቢርኩምና በዓል ምሳና ኣብዕሉ ብምባል ዝተገበረልና ዕድመ መሰረት ብምግባር ናብ መንበሪ ገዝኦም ብምምፃእ እቲ በዓል ሓቢርናዮም ውዕሎ ክንገብር ኢና። ከምቲ ትርእዩና ዘለኹም ኩሎም ኣባላት ካባና እደሓኑ ዝብሉ ሓቢርና ኢና ዘለና። ኣብ ጎነይ ክብርቲ በዓልቲ ገዝኦም ወይዘሮ ኣብረሀት ሓቢረና ኣለዋ። ዶክተር እውን እንሀለዉ፣ ዝኸበሩ ስድርኦም እውን ኣለዉ። ስለዚ ምስዚ ስድራ ቤት እዚ ኢና ንምብዓል ተዓዲምና ንሕና እውን መፂና ዘለና እሞ ኣብዚ ስድራ ፍልይ ብዝበለ ከምኡ እውን ድምቕ ብዝበለ ኩነታት በዓል ትንሳኤ ክነብዕል ኢና። ተመልከትትና ድማ ሓቢርኩምና ፅንሑታ። ክብረት ይሃበልና ክንብል ፈለማ ጋሻዎም ስለ ዝገበርኩምና ማለት እዩ። ከመይ በዓል? በዓል ቆንጆ እዩ። ከም እትሪእዎ ኣለኹም ተሓዋዊስና ብሓደ ደስ ብዝብል ኩነታት ጀሚርናዮ እኒኤና። ግርም። ንሕና ኣጋይሽኩም ኮይንና ሓቢርና ምሳኹም ክንውዕል ዘለዎ ስምዒት ከ እንታይ ይመስል? እሺ፣ ብዙሕ ግዜ ምስ ቤተሰብ ኢና ነሕልፎ። ያው ኸዚ ለሳቶም ለቤተሰብና እዮም። ቤተሰብ ማለት ኢና፣ ግድን ስለ ዝተዋለድኻ ይኹንካ ቤተሰብ ትኾን። ካብኡ ብላዕሊ ለለ ዲስከስ ንገብር ተለና ምስ ሳሚ፣ እቲ ኣቺቭመንቶም፣ እቲ ዝበፅሕዎ፣ እቲ ዝኸድዎ ኩነታት ብጣዕሚ ተወሳኺ ናብ ቤተሰብ ሓገዝ የድልዮ እዩ። ዋላ እሶም ካብቲ ዝነበርዎ ኩነታት ወፂኦም ኣብ ፅቡቕ ኩነታት ይሃልዩ እምበይ፣ እሱ ክቕፅል ማሕበረሰብ ፈለው ክገብሮም እኒኦ፣ ክኣምኖም ክኽእል እኒኦ፣ ከም ዝተስተኻኸሉ ክፈልጥ እኒኦ። እና እቲ መልእኽቲ እዚ ንምሕላፍ ክሙቺ ምእንቲ እዚ ፕሮግራም እዚ ጋቢዝናዮም ብሓደ ኮይና ንሕልፍ ተለና፣ እቲ መሴጅ እዚ ደሊናዮ ማለት እዩ። ቀፃሊ ፎሎ ኣፕ የድሊ እዩ። ምስቶም ኣሕዋትና ብሓደ ኮይንና ዋላ ሳክሲድ ገይሮም ላብዚ ላይፎም ይእተዩ እምበይ፣ እቲ ተኸታታሊ ብሓደ ላብዚ ማሕበረሰብ ምስቲ ማሕበረሰብ ኮይኖም ክነብሩ ከም ዝኽእሉ ክፍለጥ፣ ካሊእ ማሕበረሰብ ክፈልጥ ስለለለዎ ብሓደ ኮይና ክነሕልፍ ዝደለናሉ ዋና ምኽንያት እዚ እዩ። ብዙሕ ግዜ በዓል ነሕልፎ ምስ ቤተሰብ እዩ። ዝተለመደ ትሬንድ መጀመርያ ኣብ ገዛና ኢና ንውዕል፣ ድሕሪኡ ግን ኣብ ወለድና ኣብዚ መቐለ ስለ ዝኾኑ ላብ ወለድና ንኸድ፣ እንኳዕ ኣብፀሐኩም ብምባል ኢና ብዙሕ ግዜ ነሕልፎ። ሓደ ሓደ ሻዕ ግን ኣጋጣሚ ኮይኑ ያው ናይ ሞያ ምስ ማሕፀንን ፅንስን ምስ ወሊድ ምስ ኦፕሬሽን ምስ ድንገተኛ ሕማማት ክትሓዝ ስለ ዝኽእል ኣብ ስራሕ እውን ለሕልፈሉ ኣጋጣሚ እኒኦ ማለት እዩ። ኸዚ ሃመ እዩ ላብዚ ኸዚ ለለና በዓል ነሕልፈሉ ለለና ምስ ራህዋ ለኣከ ፕሮሞሽን ብዝተፈላለዩ ነገራት ብስራሕ ንጋነ ነርና ኢና። ለምሳሌ ንሓደ ዓመት ለኣክል ኣዶ ዶክተር ልብል ናይ ሬድዮ ፕሮግራም ነይርና። ድሕሪኡ ኣብ ሶሻል ለለዉ ነገራት ብዙሕ ግዜ ንጋነ ኢና፣ ማለት ማሕበረሰባዊ ግልጋሎት ዝኾኑ ነገራት። ካብዚኣቶም ሓደ ብምትሕብባር ዓይነ ስውር ኮይኑ ትምህርቲ ቤት እናኸፈልናሉ ላብ ዩኒቨርሲቲ ለኣተየ ሓደ ተምሃራይ እኒኤና። እዚ ሓደ ንምጥቃስ ለኣክል እዩ። ስለዚ ከምዚኦም ዓይነት ማሕበራዊ ጉዳያት ትህልዩ ተለዉ ንደዋወል ኢና። ብዙ ኣጋጣሚ እዚ ዝናኸዚ ኩነታት ኣብ ሱስ ዝነበሩ ኣሕዋትና ላሆም ዓይነት ላብ ፅቡቕ መስመር ኣትዮም ልብል ዓይነት ፕሮግራም ክንሰርሕ ኢና ብልተባሃለ ኣብ በዓል ብሓደ ክነኽብር ሓሲብና ማለት እዩ። ድሕሪ ሪሃቢሊቴሽን ዝተወሰነ ፐርሰንት ተመሊሶም ላብ ዝነበርዎ ቦታ ልምለስሉ ኩነታት እኒኦ። እዚ ከምኡ ዝኾነሉ ዋና ምኽንያት ምናልባት ብማሕበረሰብ በኩል ብቤተሰብ በኩል እኹል ዝኾነ ቅቡልና እንድሕር ለየግነዩ እና ላብዙ ዝደልይዎ ዓይነት ናይ ስራሕ ዘርፊ እንድሕር ለይተመለሱ ቀርዮም ተመሊሶም ላብኡ ናይ ምእታይ ኩነታት ከጋጥም ስለ ዝኽእል እዞም ካብኡ ዝወፁ ኣሕዋትና ብልተኽኣለና መጠን ክንሕግዞም ኣብ ጥቕኦም ክንኾን ተኽኢልና ካብ ሞራል ሓሊፉ ፋይናንሳዊ ሓገዝ ክንገብረሎም እኒኤና ብልብል ለምፃእናዮ ሓሳብ እዩ። እሺ፣ ሓጋውሽና ዝተዘጋጀየና ምሳሕ እንግዳ ስለዘሎ ብሓደ ንቋደስ። ይግበረና ሰናይ ሰናይ ዘመን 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 ይግበረና ሰናይ ዘመን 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 ሽዳድውየ ሽዳዱ ሽዳድውየ ሽዳዱ ርሑስ ኣውደ ዓመት ይግበረና ርሑስ ኣውደ ዓመት ይግበረና። ሰላም ሰላም ንሃገርና ሰላም ይኹን ዓድና። ቀደም ቀደም በናእሽትና ዝዝክር ዶ ናውደ ዓመትና ንጎት ልዕልና ነዞም ሓራዲ ማይ ክነፍስስ ንፈትዋ ሙሽሽ ረሲዕኹም ግዲ። ሽዳደውየ ሽዳዶ ሽዳደውየ ሽዳዶ። ርሑስ ኣውደ ዓመት ይግበረልና ርሑስ ኣውደ ኣውደ ዓመት ቤተይ ኣቕድሞት ዓቕረና ኣውደ ዓመት ቤተይ ኣቕድሞት መፂና ናውደ ዓመት እንሆ ጎጎ ዓመት ዓቕረና ኣውደ ዓመት። ሓውና ያሬድ ኣብ ናይ ኣርት ስራሕ፣ ኣብ ናይ ፕሮሞሽን ስራሕ ምህላዩ ፈሊጥና እኒኤና። ዝተፈላለዩ ናይ ፕሮሞሽን ስራሕቲ እኒአው። ስለዚ ልደጊም ብሓደ ተሓባቢርና ሃም ንሰርሕ ቃል ንኣተኹ። ልኸዚ ስራሕ መጀመሪ ልኾን 10,000 ቅርሺ ያሬድ ክርከበና። ኦኬ። ብጣዕሚ ደስ። ስለየለሎ፣ ስለየለሎ፣ ስለየለሎ። ብመጀመርያ፣ እንኳዕ ናብ ጌታችን መድኃኒታችን ኢየሱስ ክርስቶስ በዓል ብሰላም ኣብፀሐና። ሎማዓንቲ ለልናዮ ቦታ፣ ምስ ዶክተር፣ ምስ በዓልቲ ገዝኡ ኮይና፣ ፋሚሊ ተሰብሲቦም ጸኒሖምና። ላና ለለዎም ልቢ ካብ ገጾም ተረዲና ኢና። ከመስግን ይደሊ። ቴንክ ዩ። እግዚኣብሔር የኽብረልና። ላና ትማሊ ኣብዚ ተይን በሃል ቫሊ ሂብኩም፣ ና ሰብ ዋጋ ተረዲእኩም፣ ና ጀነሬሽን ዋጋ ተረዲእኩም፣ እዚ መዓልቲ እዚ ስለ ዝቆጸርኩምና፣ ምሳና ኮንኩም ና ልብና ሞቲቭ ክትሰምዑ ስለ ዘለኹም የመስግን። ስለ ዝነበረ በዓል ደስ ይብለኒ። ቴንክ ዩ። ዕድመና ኣኽቢርኩም፣ ላብ ገዛና ስለ ዝመጻኹም ብጣዕሚ ኢና ነመስግነኩም። ከም ሓደ ቤተሰብ ኮይና እናተጫወትና ኢና ኣምሺና። ልነገርኩምና ላይፍ ኤክስፒሪየንስ፣ ካብ ህይወትኩም ለካፈልኩምና ነገር ብጣዕሚ ጥንክር ዝበለ መልእኽቲ ለለዎ እዩ። በዚ ኣጋጣሚ እዚ፣ ከሕልፎ ልደሊ መልእኽቲ፣ ዝተፈላለዩ ናይ ማሕበረሰብ ኣካላት መንግስቲ ለክኾን ክእል እዩ። ልዞም ኣሕዋትና ንእሽትን ዕድል ሂብና ተንሰምዖም። ብጣዕሚ ገሊጽካ ለይውዳእ፣ ዓብዪ መጽሓፍ ኮይኖም እዮም ተሰሚዖምኒ። ሎማዓንቲ ምናልባት ካብዚ ብሕክምና ሞያ ልፈልጦ ብላዕሊ ብዙሓት ነገራት ሃም ለለዎም ተረዲእኒ። እዚ መጽሓፍ እዚ ምናልባት ልክዕ ሃም ናይ ህይወት መድሕን ዓይነት መጽሓፍ ክኾኑ ክግለጹ ክእሉ እዮም ኢለ ስለ ልሓስብ፣ ብዝተፈላለየ ኣጋጣሚ ተንቐርቦም፣ ፐርሰናል ልክንሕግዞም ጥራይ ተለይኮነ፣ ካብኣቶም ክንጥቀመሎም፣ ማሕበረሰብ ኣቴንሽን ተትህቦም ብዙሕ ነገር ሃም ለለዎም ስለ ዝተረዳእኹ ማለት እዩ። እዚ ክብል እየ ልደሊ። ልመላእ ና ክርስትያን ማሕበረሰብ ደሞ እንኳዕ ኣብፀሐኩም፣ እንኳዕ ኣብፀሐና፣ እንኳዕ ተሓጎስና ማለት መልእኽተይ ክገልጽ ደሊ። በዚ ኣጋጣሚ እዚ፣ ሃምዙ ዝፍለጥ፣ ማለት ኣብ ክልልና ይኹን ኣብ ኢትዮጵያ ዋላ ኣብ ኣፍሪካ መብዛሕትኡ ናይ ማሕበረሰብ ኣካል ወጣት ምዃኑ ይፍለጥ እዩ። ወጣትነት ብጣዕሚ ከቢድ ግዜ እዩ። ላብ ሱስ ትጋለጸሉ ብጣዕሚ ከቢድ ግዜ እዩና፣ ላብዚ ጉዳይ እዚ ልከይንኣቲ ብልተኸኣለ መጠን፣ ኩሉ ወጣት ጥንቃቐ ክገብር ሃም ለለዎ በዚ ኣጋጣሚ እዚ መልእኽተይ ከሕልፍ ደሊ። እግዚኣብሔር ያብለይ። ንንዳ ስድራ ዶክተር ሳምሶን ሙልጌታ ኣመስጊንና፣ ተመልከትትና እውን ደጊምና ሰናይ በዓል ተመኒና ጻንሒትና ከነእክል። ወልፊ ክሕከም ዝኽእል ሕማም እዩ ብምባል ራህዋ ለኣከ ፕሮሞሽን፣ ሱዛን ፊልም ፕሮዳክሽን ምስ ኤጀንሲ መራኸብቲ ሓፋሽ ብምትሕብባር ዘዳለናዮ ምድላው እዩ ነይሩ። ሰሰናዩ ንምነ። ኣውደ ዓመት።